ኢትዮጵያን ሩዋንዳን ብጸጋታት ፓን ኣፍሪካኒዝም ዝተኣሳሰራ፣ ንሓድነት ኣፍሪካን ንውህደት ኣህጉራዊ ኢኮኖሚ ኣስተዋጽኦ ከወፍያ ዝጸንሓ ኣሕዋት ሃገራት እየን ኢሎም ሚኒስትር ጉዳያት ወጻኢን ምትሕብባር ዓለም ለኸን ሩዋንዳ ኦሊቪዬ ዣን ፓትሪክ ገሊጾም። ኣብ መንጎ ክልቲኤን ሃገራት ዘሎ ርክብ ሓበራዊ ረብሐአን ኣብ ምትእምማን ዝተደረኸ ብምዃኑ፣ ኣብ ንግዲ፣ ጥዕና፣ ምክልኻል ሰራዊት፣ ትምህርትን ኣብ ካልኦት ዓውድታት ስትራቴጂ ዘሎ ምትሕብባር ብዝበለጸ ንምስፋሕ ክልቲኤን ሃገራት ቆራጻት ምዃነን ኣመላኺቶም። ኣብዚ ሕጂ ኣብ ኢትዮጵያ 130 ተምሃሮ ሩዋንዳ ኣብ ዓውዲ ሕክምና ብመርሃ ግብሪ ማስተርስን ዶክተሬትን ትምህርቶም ይከታተሉ ከም ዘለዉ ወሲኾም ገሊጾም። We have an already excellent relation with Ethiopia. ከም ጸብጻባት ዓለም ዝምስክርዎ፣ ሩዋንዳ ኢትዮጵያ ነዊሕ እዋን ፓን ኣፍሪካኒዝም ምስ ኢትዮጵያ ኣብ ክልቲያዊ ብዙሕ ወገን ንርክብ ኣለና። ብብርኪ ክልቲያዊ ኣብ መንጎ ክልቲኤን ሃገራት ዘሎ ንግዲ ወጻኢ ኣታዊ ክዓቢ ዘኽእል እዩ። ብተወሳኺ ከም ምክልኻል ዝበሉ ቁልፊ ዓውድታት ምትሕብባር ኣለና። ንኣብነት ኣብ ኢትዮጵያ ስልጠና ይከታተሉ ዘለዉ ብርክት ዝበሉ ኣባላት ብሄራዊ ፖሊሲ ሰራዊት ምክልኻል ሩዋንዳ ኣለዉ። ብዓውዲ ጥዕና ኣብ ኢትዮጵያ ትካላት ትምህርቲ ጥዕና ብመርሃ ግብሪ ዶክትሬቲ ማስትረሲ ዝመሃሩ 130 ተምሃሮ ኣለዉ። ምትሕብባርና ክነጠናኽረሎም ንኽእለሎም ብዙሓት ኣማራጽታት ዓውድታት ከም ዘለዉ ይሕሰብ። We have many options and many areas that we can cooperate on. ኢትዮጵያን ሩዋንዳን ንሓድነት ኣፍሪካን ንኣህጉራዊ ውህደት ኣብ ዝተፈላለዩ መድረኻት ዕዙዝ እጃም ከወፍያ ዝጸንሓ ሃገራት ምዃነን ተመላኺቱ። ኢትዮጵያ ኣብ ምስረታ ትካል ሕብረት ኣፍሪካን ኣብዚ ሕጂ ህንጸት ሕብረት ኣፍሪካ ዝተጻወተቶ ታሪኻዊ ግደ፣ ሩዋንዳ ድማ ኣብ 2018 ዘተኣናገደቶ ውዕሊ ኣህጉራዊ ነጻ ዞባዊ ንግዲ ኣፍሪካ ዝተፈረመ ታሪኻዊ ጉባኤ ናይ ክልቲኤን ሃገራት ኣመራርሓ ፓን ኣፍሪካኒዝም ዘርኢ እዩ ኢሎም። Rwanda and Ethiopia are two Pan-Africanist countries. ሩዋንዳ ኢትዮጵያ ንነዊሕ እዋን ፓን ኣፍሪካኒዝም ዘጋውሓ ሃገራት እየን። ኣጼ ሃይለ ስላሴ ኣብ ትካል ሕብረት ኣፍሪካ ዝተጻወትዎ ሚና ልዑል ምዃኑ ዝፍለጥ እዩ። ከምኡውን ፕሬዚደንት ካጋሜ ከም ኣቆጻጽራ ኣውሮፓውያን ኣብ 2018 ሩዋንዳ ኣብ ዝተኣናገደቶ ፍሉይ ጉባኤ ሕብረት ኣፍሪካ ውዕሊ ሃገራዊ ነጻ ዞባዊ ንግዲ ኣፍሪካ ተፈሪሙ እዩ። ሩዋንዳ እቲ ስምምዕነት ካብ መንጎ ዝፈረማታ ሓንቲ እያ። ስለዚ ክልቲኤን ከም ሃገራት ፓን ኣፍሪካኒስት እየን። ኢኮኖሚኤን ከመሓሻ ዘለዋ ሃገራት እየን። ናይታ ኣህጉር ውህደት ኢኮኖሚ ንምስኻዕ ምስ ካልኦት ሃገራት ዘለና ርክብ ኣጠናኺርና ክንቕጽሎ ኣለና። Towards this noble goal of economic integration of the continent. እቶም ሚኒስትር ወሲኾም ምምሕያሽ ትካላውን ፋይናንሳውን ሕብረት ኣፍሪካ ንምቅልጣፍ፣ ፕሮጀክትታት ልምዓት እታ ኣህጉር ንምድጋፍ ከም ኢትዮጵያ ዝበላ ጽዕንቶ ፈጠርቲ ጥንኩር ኣመራርሓ ሃገራት ኣፍሪካ ኣገዳሲ ምዃኑ ኣገንዚቦም። The climate change affects the whole continent. ለውጢ ከባቢ ኣየር ንመላእ ኣፍሪካ ዝሃሲ ዘሎ እንትኾን፣ ከም ኢትዮጵያ ዝበላ ሃገራት እቲ ለውጢ ከባቢ ኣየር ንምጽዋር ይትግብርኦ ዘለዋ መርሃ ግብርታት ወሳኒ እዩ ኢለ ይሓስብ። ንሕና ክንገብሮ ዘለና እታ ኣህጉር ብሓለዋ ከባቢ ጽዕንቶ ለውጢ ንብረት ኣየር ብምጽዋር ኣጀንዳታት ልምዓት ንቕድሚት ንክተሰጉም ዘኽእል ምትሕብባር ደቡብ ንደቡብ ምጥንኻር ኢሉ እውን ኣብ ኢትዮጵያ ካልኦት ሃገራት ዝተረኸበ ተመክሮ ብምክፋል ብብርኪ ክልቲኣዊ ርክብ ኮነ ሕብረት ኣፍሪካ ዘለውና ልምድታት ኣጠናኺርና ክንቕጽል ኣለና። We mitigate the effect of climate change. ኣብ ቀጻሊ ኢትዮጵያን ሩዋንዳን ኣብ ሓበራዊ ጸጋታትን መትከላት ፓን ኣፍሪካኒዝም ኢሉ እውን ሓበራዊ ልምዓት ራእይ ዝተመስረተ ጥንኩር ዲፕሎማስያዊ ርክብ ዘለወን ሃገራት እየን ኢሎም እቶም ሚኒስትር።